والله الذي لا إله إلا هو، لو شققت على صدر مؤمن عرف الله لرأيت فيه من السعادة ما لو وزعت على أهل بلد لكفتهم. ያኒ ምሒሉ ማለት እዩ። እንታይ ኢሉ? ስብሓንላህ፣ ያኒ ወለዚ ላ ኢላሃ ኢላ ሁ፣ ያኒ ብጀካ ሓደ ረቢ ካልእ ዘየለ፣ ያኒ ለው ሸቐቕተ ዓላ ቀልቢ ሙእሚን፣ ዝኾነ ሙእሚን ልቡ ቀሊዕኻ ከፊትካ ተትሪኦ ኔርካ፣ እቲ ናሃቱ ሪዳ፣ እቲ ናሃቱ ኢማን ንሓንቲ መዲና ወይ ንሓንቲ ከተማ ተዝውዛዕ ምኣኸሎም ነይሩ ኢሉ ማለት እዩ። فالمؤمن راضي، والله الذي لا إله إلا هو، لو شققت على صدر مؤمن عرف الله لرأيت فيه من السعادة ما لو وزعت على أهل بلد لكفتهم. الله عز وجل يقول: إن الصلاة تنهى عن الفحشاء والمنكر ولذكر الله أكبر. ያኒ ኢሉ ስብሓንላህ፣ እታ ኣያ ዘቐርኣ ማለት እዩ። إن الصلاة تنهى عن الفحشاء والمنكر ولذكر الله أكبر. ያኒ ሰላት ሲ ጠብዓን ከም ዝፈልጥዎ፣ ከምዚ ዑለማእ ዝበልዎ፣ ያኒ ሰላት ካብ ምሕማቕ ክትገብር፣ ካብ ፋሕሻ ክትገብር ተኸልክለካ እያ። ኩሉማ ኣብ ሰላት ኣቲኻ ክትሰግድ ከለኻ ረቢ ስለ ትዝክር፣ ሕማቕ ክትገብሮ ዝሓሰብካ እውን ተቋርጽ ማለት እዩ። ولذكر الله أكبر። ጠብዓን ናይ ረቢ ምዝካር ከኣ፣ ንረቢ ምዝካር ከኣ እቲ ዝበለጸ እዩ። أكبر። ذكر الله أكبر. قال علماء التفسير: ذكر الله أكبر ما في الصلاة. لكن بعض ያኒ ዑለማ ወይ ሙፈሲሪን እንታይ ኢሎም ማለት እዮም? ذكر الله أكبر ما في الصلاة። ኣብ ሰላት ሲ እቲ ናይ ዚክር ናይ ረቢ እቲ ዝዓበየ እዩ ኢሎም ገሊኦም ማለት እዩ። قال: ذكر الله لك وأنت في الصلاة أكبر من ذكرك له. ያኒ ገሊኦም ዑለማ ኸኣ እንታይ ኢሎም? ንዓኻ ረቢ ኣብ ሰላት ኮንካ ክትሰግድ ከለኻ ዝዝከረካስ፣ ያኒ ይበልጽ፣ ይዓቢ ካብቲ እስኻ ትዝክሮ ንረቢ ማለት እዩ። إنك إن ذكرته أديت واجب العبودية، لكنه إن ذكرك منحك الرضا. ያ ስብሓንላህ፣ ዓጂብ እዩ። ያኒ ንስኻ ክትሰግድ ከለኻ፣ ረቢ ክትዝክር ከለኻ፣ أديت واجب العبادة፣ ያኒ ዋጅብ ስለ ዝኾነ፣ ግዴታኻ ስለ ዝኾነ፣ ግዴታ ጌርካ ማለት እዩ። ንሕና ለኣኑ ረብል ዓለሚን፣ ያኒ ዝኸለቐና ዒባዳ ክንገብር ኢና። وما خلقت الجن والإنس إلا ليعبدون። ያኒ ንዒባዳ ስለ ተፈጠርና ግዴታ እዩ። ካብቲ ዒባዳ ተወጺና ኢና ካልእ ምርጫ ስለ ዝሓዝና እንተኣሹ እምበር፣ ኣብቲ ዒባዳ ተሊና እቲ ግዴታ ኢና ንገብር። ስለዚ ክትሰግድ ከለኻ ስኻ ንረቢ ዒባዳ እዩ፣ ዋጅብ እዩ። ላኪን ረብል ዓለሚን ንዓኻ ክዝክረካ ከሎ ግን فهو الرضا፣ ያኒ ናይ ረብል ዓለሚን ሪዳ እዩ ንዓኻ ማለት እዩ። ያኒ ሸይ ዓጂብ፣ ስብሓንላህ። منحك السكينة، منحك الحكمة، منحك نعمة عزت على معظم الناس. ያኒ ረብል ዓለሚን ስብሓንላህ ሰኪና ይህበካ፣ ሕክማ ይህበካ፣ ሪዳ ይህበካ። ያኒ እዚ ኩሉ እዚ መዋሰፋት እዚ ኸኣ ንብዙሓት ሰባት ዝሰኣንዎ ነገር ማለት እዩ። منحك نعمة الأمن. نعمة الأمن شيء لا يقدر بثمن. ስብሓንላህ፣ ኣብዚ ኸኣ እንታይ ኢሉ? نعمة الأمن። ፍዕለን ስብሓንላህ፣ ገሊኡ ሰብ እቲ ኣምን ዘለዎ ወይ ድማ ኣማን ኮይኑ ዝነብር፣ ከምዚ ገሊኹም ዝዘከርኩሞ፣ ያኒ ኣብ ዝኾነ ቦታ፣ ኣብ ዝኾነ ኣብ ዓድና ይኹን ወላ ኣብ ዘለናዮ ቦታ ይኹን ኣብ ዝኾነ፣ እንድሕር ኣማን ተሳኢኑ፣ እንድሕር ወጺኻ ክትኣቱ ብሰላም ዘይትኽእል ኮንካ፣ ውግእ ክለዓል ከሎ፣ ኩሉ መሻክል ክሳዕ ሽሙ ክመጽእ ከሎ፣ ያኒ እዚ ንዕማ እዚ ወላሂ ኣይፈልጦን እዩ፣ ኢላ ውግእ ዝሓለፈ፣ ኢላ ኣብ ውግእ ዝነብር ሰብ፣ ኢላ ኣብ ጭንቀት ዝነብር ሰብ፣ ከመይ ገይረ እየ ክኣቱ፣ ኩሉ ነገር ኮላፕሳት ክኸውን ከሎ፣ ትምህርቲ ጠጠው ይብል፣ ቆልዑት ኣብ ገዛ ኮፍ ይብሉ፣ ሕክምና ጠጠው ይብል። ተኸየሉ፣ ኩሉ ነገር እቲ ብሰበብ ኣማን፣ ኣማን እንድሕር ዘይተሳኢኑ፣ ኩሉ ካታስትሮፊ ዝመጽእ ማለት እዩ። ፈቢታሊ እዚ ኣማን እዚ ኸማነይ ብዙሓት ንሕና ኣብ ኣዱንያ ዘለና ንዕማ ዘለናዮ ኣይፍለጠናን። ወገሊኡ ሰብ እዚ ኣማን እዚ ጸሊኡ ካልእ ኩነታት ክፍጠር ይደሊ፣ ለኣኑ ኣይተረድኦን። እንተዝርዳእ ነይሩ ከምኡ ኣይምተመነየን ነይሩ ማለት እዩ። نعمة الأمن. نعمة الأمن شيء لا يقدر بثمن. قد ينجو الإنسان من آلاف المصائب، لكنه خائف. وأنت من خوف الفقر في فقر، وأنت من خوف المرض في مرض، وتوقع المصيبة مصيبة أكبر منها. الآن في عندنا أزمات قلبية سببها الخوف من أزمات القلب. ያኒ نعمة الأمن ኢሉ ስብሓንላህ لا يقدر بثمن። ንባዕሎም መሰለን እዚኦም ሼኽ እዚኦም ስብሓንላህ ኣብ ሶርያ ኣማን ከሎ፣ ሰላም ከሎ፣ ኣብ መስጊዶም ኮይኖም ዒልሚ ክህቡ ከለዉ፣ ኣላሁ ኣዕለም ሕጂ ምንታይ ኣሎ እዚ ሸኽ እዚ ንባዕሉ ምስዚ ኩሉ ኣሕዋል ዘሎ። ተኸየል፣ ያዕኒ ተኸየሉ መዓይ ከመይ እስትቕራር ነይሩ፣ እዚ ኩሉ እንተኣሽሙ ነይሩ፣ ወሕጂ ኣበይ ኣሕዋል በጺሑ ኣሎ ማለት እዩ። ወላ ካብ ብዙሕ ጸገማት ተወጸ በኒ ኣደም ከማን፣ ያዕኒ ኩሉ ግዜ ግን ፍርሓት ኣለዎ። ፍርሓት፣ ንባዕሉ ፍርሓት ምህላው፣ ንባዕሉ ኣማን ዘይምስማዕኻ ንሱ ንባዕሉ ዓቢ ሽግር እዩ። خائف، وأنت من خوف الفقر في فقر، وأنت ያዕኒ ንስኻ ካብ ድኽነት እንዳፈራሕኻ፣ እቲ ፍርሒ ካብ ድኽነት ንባዕሉ ዓቢ ድኽነት እዩ። ካብ ሕማም ክመጸኒ ኢልካ ፍርሒ ንባዕሉ ዓቢ ሕማም እዩ። እዚ ልቢ ጠጠው ከይብል ወይ ገለ ሕማም ከይመጸኒ ኢልካ እቲ ጭንቀት ንጭንቀት ምዃኑ ንባዕሉ ዓቢ ጭንቀት እዩ። ብዙሓት ሰባት ኣለዉ ኢሉ ሕጂ፣ ልቦም ጠጠው ከይብል ዝብል ብሓሳብ ብኸምኡ ዝመጾም ኣሎ። ያዕኒ፣ ኩሉ ግዜ ሃወስ ክኣትዎ ከሎ ማለት እዩ። ንባዕሉ እዚ ዓቢ ሽግር የምጽኣሎም። ያዕኒ ካብ ሕማም ንባዕሉ ምፍራሕ ኣብ ሕማም ኣለኻ ማለት እዩ። ሙሲባ ከይመጸካ ከኣኒ ተወቁዕ፣ ያዕኒ ሙሲባ ክኸውን እዩ ኢልካ ንባዕሉ ከኣኒ ዓቢ ሙሲባ እዩ ማለት እዩ። ሙሲባ፣ ሙሲባ እዩ። ያዕኒ ከም ዝበሎ ሕጂ ኣብዚ እዋን እዚ ኣዝማ ዝበሃል፣ ኣዝማ ቀልብያ ዝበሃል እንታይ እዩ? ኣዝማ ኣለና ኢሉ እኮ፣ الخوف من أزمة القلب። ያዕኒ ኣዝማ ንባዕሉ ሲ ካብ ኣዝማ ቀልቢ ከይትሕዘኒ ኢሉ ዝፈርሕ እሱ ንባዕሉ ኣሎ ሕጂ። توقع المصيبة مصيبة أكبر منها. الآن في عنا أزمات قلبية سببها الخوف من أزمات القلب. تأتيه بأزمة. نعم. لذلك حينما ألف كتاب دع القلق وابدأ الحياة، طبع منه 5 ملايين نسخة. هناك قلق في العالم. ያዕኒ፣ ከምቲ ዝበሎ ማለት እዩ፣ ቅድሚኡ ዝገለጽክዎ፣ እኑ እቲ ክታብ دع القلق وابدأ الحياة፣ ክታብ፣ ፍሉጥ ክታብ እዩ። መጽሓፍ ተተርጉሙ፣ ናብ ዓረብኛ ተተርጊሙ፣ ናብ ካልእ ቋንቋታት፣ ናብ ስዊድን ተተርጊሙ፣ ብእንግሊዝኛ እዩ። ያዕኒ፣ ምን ኩትር ማ ይበካ ማለት እዩ። እቲ መጽሓፍ እንታይ እዩ ዘምህረካ? ከመይ ጌርካ ሻቕላ ክትገድፎ፣ ሻቕላ ጭንቀት፣ ካብ ሻቕላ ወጺኻሲ ከመይ ጌርካ ነብስኻ ትቆጻጸራ፣ ካብ ጭንቀት ክትወጽእ። እና 5 መላይን ንባዕሉ ተጠቢዑ፣ ያዕኒ፣ ስጋብ 5 መላይን ተጠቢዑ፣ እዚ ኩሉ ሰብ ይገዝኦ ማለት እዩ። ብኩሉ ቋንቋ ከዓ ተተርጊሙ፣ ብዝበዝሕ ቋንቋታት ማለት እዩ። سببه البعد عن الله. تأتيه بأزمة. نعم. لذلك حينما ألف كتاب دع القلق وابدأ الحياة، طبع منه 5 ملايين نسخة. هناك قلق في العالم سببه البعد عن الله. ألا بذكر الله تطمئن القلوب. ስብሓንላህ ኢሉ ማለት እዩ። እዚ መጽሓፍ እዚ ተጠቢዑ፣ ኣብ ዓለም ብጣዕሚ ሻቕላ ኣሎ፣ ቀለቕ ኣሎ፣ ጭንቀት ኣሎ፣ ኩሉ ሰብ ጭንቀት ኣሎ። ሕጂ ሲ፣ እቲ ሽግሩ እንታይ እዩ? ሰብ ካብ ረቢ ስለ ዝረሓቐ እዩ። ስለዚ ቁርኣን ኣያ እንታይ ኢሉ ቀሪኡ ማለት እዩ? ألا بذكر الله تطمئن القلوب ኢሉ ረብል ዓለሚን። ብዚክሪ ናይ ረቢ ዶ ኣይኮነን ልብና ዝዓርፍ? ስብሓንላህ፣ ጀዛውላህ ኸይር፣ እዚ ሸኽ ዝገለጾ ወዲኣ ናቱ ማለት እያ። እኖ ረብል ዓለሚን ያዕኒ፣ ክዕድለካ ከሎ፣ ምስቲ ኢማን፣ ሓላወት ልኢማን ክትረክብ ከለኻ፣ ምስኡ እስትቕራር ክትረክብ ከለኻ፣ ብዙሕ ህሙም ናይ ዱንያ ከይገበርካ ክትነብር ከለኻ፣ ወላሂ ማ ፊ ኣሕላ ምን ኣልሓያ። ያዕኒ፣ ኢዚ ናብራ። ኣነ ስብሓንላህ ኣብዚ ዓድና ክኸይድ ከለኹ፣ በዛ ሃገረሰብ ገለ ኣጉዶ ገዛውቲ ክርኢ ከለኹ፣ ወላሂ ኣተመና ኣነ ካብኣቶም ሓንቲ ተዝነብር ኣብኡ ተዝኸውን ነይረ። ያዕኒ ምሻሎ፣ ያዕኒ ሓያት ሰህላ፣ ምንም ወላ ሓንቲ ዘይብላ። ኣኪድ ኣለዎም ንሶም ከማን ጭንቀቶም ኣለዎም መሻክሎም። በስ ላ ዩምኪን ከምዚ ናህና ዘለናዮ ባዕልና ዘምጸናዮ ሽግራት ብዙሕ ከማልያት ክንደይ ነገራት ዘምጸናዮ ንባዕልና ንሱ ብ ጭንቀት እትዩና። ቀሊል ነገር እንድሕር ኣለካ ግን ዘይትፈርሖ ነገር፣ ዘይትሓስቦ፣ ብዙሕ ዘይትጽበዮ ነገር እንድሕር ኣሎ ግን ቀሊል ዝበለ ናብራ ትነብር፣ ሳህል ዝኾነ ናብራ ትነብር። ያዕኒ تعيش سهلا وتموت سهلا ያዕኒ وتحشر يوم القيامة سهلا። ያዕኒ ብዙሕ ተእሽሙ። ለኣኑ ንኣብነት መሰለን፣ الفقراء يدخلوا قبل الأغنياء ب500 عام። ያዕኒ ድኻታት ቅድሚ ሃፋትምስ ብ500 ዓመት ጀና ኣትዮም ኣለዉ። ወመን እዮም እዚኦም ድኻታት? ያዕኒ ድኻታት ኢሎም ዑለማእ፣ ምሳሕ ረኺቡ ቁርሲ ዘይረክብ፣ ቁርሲ ረኺቡ ምሳሕ ዘይረክብ፣ ድራር በሊዑ ሃከ እዚኦም እዮም መሳኪን ወይ ፉቃራእ ዝበሃሉ። ንሕና ኩላና ኣቕንያ ኢና ንሕሰብ። ንኣኑ ኩሉ ነገር ዝያዳ ኣለና፣ ኩሉ ነገር እንታይ ሽሙ ኣለና። ስለዚ ንሕና ምን ናስ ያዕኒ፣ ብዙሕ ሒሳብ ዘለና ጽበየና ነገር እዩ። ለኣኑ ሱረት ኣልሃኩም ተካሱር፣ ሱረት ተካሱር ከምኡ ትብለና፣ ብስሚላህ ራሕማን ራሒም፣ ኣልሃኩም ተካሱር ሓታ ዙርቱም መቃብር፣ ከላ ሶፈ ተዕለሙን፣ ثم كلا سوف تعلمون، كلا لو تعلمون علم اليقين لترون الجحيم ثم لترونها عين اليقين ثم لتسألن يومئذ عن النعيم። ስብሓንላህ፣ እዚኣ ሱራ እዚኣ ንባዕላ ትኣክል። ያኒ ኣልሃኩም ተካሱር፣ ፍዕለን ያኒ ንሕና እቲ ላህው ንነብሮ ዘለና፣ እቲ ገዛ ገይሩ፣ እቲ ገለ ከለ ገይሩ፣ እቲ እኳ ንብረት ገይሩ፣ ንሕና ሓንቲ ነገር ከይገበርና ወገለ ወገለ እንዳበልና ኩሉ ግዜ ምስ ሻቐልና ማለት እዩ።